ጽንዓት ይሃብካ ቅድሚ መርድእ። ዝፋነይ ፍጽመይ ኣመንኩን እዚ ዝብሉኒ ጋን ኮይነ ሕልሚ ኮይኑኒ ተዛረብባ ገለበልኒ ድምፂ ኸሃቢ የእምንኒ ከድ ክበቃ ራሕሪሕ ክዮ ፍቕሪ መነይ ተኸሳሲ ሳህራ ድዩ ባሕሪ ዝፋነይ ገለባ በሊ ፀሓይ ከሎ ጸልምትኒ ምድሪ ወይ ኣነ ዝፋየነይ ጨኪንኪ ፈሪድ ክኒ በይነይ ክነብዕ ክበኪ ጽምዋ ኮይነኒ ወካዕካ ዓልሚትኪ ፍቕሪ መሊእኒ እንከሎ እናጸዋዕ ኩስምኪ ቻውከ ይብልክኒ ጨኪንክለይ ከድኪ ው ኣምላክ ስምዓኒ ፈጣሪ ብለሰለ ይባ ዝፋነይ ኣደ ፍቕሪ ምስ መን ክነብር ዛረሳሕ ምድሪ ብዘይ ዝፋነይ ነዋሕ ያዛ ዕምሪ ቅድሚ መርድእ ጽንዓት ይሃብካ ድውል ኣቢሎም ብላይካ ንሱ ድዩ ዝፋነይ ኢድኪ ፀሓይ ደይኮነን ፍሽኽታ ሰሓቅኪ ዝፋነይ ደኺመ እምበር ስኢና ሓይሊ ዕላለይ ምሳኺ ኮይኑ ምስ ደረቕ ስእሊ ሕዩር ኮይነ ዘይለክፍ እኽሊ ትስታቐቲሩኒ ሕሉፍ ናይ ትማሊ ዝፋነይ ናተይዩ ዝመርገም ህይወተይ ርሒቕክኒ ሓንሳብ ዘይትድገም ዓገብ ነብሰይ ጸሊአ ዝፋነይ ርሒቕክኒ ተጐዲአ ኣበይ ኣሎ ጕድጓድኪ ሓመድ ዝለበስ ኩሉ ኣብ ዘለኽዮ ኽመጽእ መልሲ ተረኸብ ኩሉ ዝፋነይ ተዛረብ ንባ ካልእ እትረፍ ከንጽፈልክ ዕምባባ ወይ ኣነ ሎምስ የእሚንክኒ ምሳይ ከምዘየለኺ ነብሰይ ነጊሩኒ ካን እዚ ፈሪድክኒ ክነብር ኣብ ሕሰም ኣብ ሰልሚ ዝፋነይ ብኻ ምሳኺ ነይረ ጕድጓድና እኳ ሓደ ምኾነ ግን ብምንታይ ዕድለይ ንስኺ ኣብ ሰማይ ኣነ ኣብ ምድሪ ምጽላለይ ኣንቲ ዝፋነይ ሓላለይ በይነይ ገዲብክኒ ኣጆኻ ዘይብለይ ለም ተረዲእኒ ሰብ ከም ዘይብለይ ብዘይ ንስኺ ጐደሎዩ ኣካለይ ተፈሊኺ ኣብ ዕሸል ዕድሜኺ ገና ውልዶ ተኽሊ እንከለኺ ዜሮ ከሎ ምቝጻር ናይ ዕድሜኺ በሊ ሓደራ ፍቕረይ ሓደራ ከይርስዓኒ ልብኺ ሓደራ ከይርስዓኒ ልብኺ ዝኾነይ ሓላለይ